القرآن غيرني ونبهني وأحياني، غزت آياته قلبي فهزت كل أركاني، سمت بي في عواليها بصوت خاشع حاني، فأيقظني وأدهشني وأنبني وأبكاني. إذا ما رتلت آية. إن الحمد لله نحمده ونستعينه ونستغفره ونتوب إليه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله وصفيه من خلقه وخليله، فصلاة ربي وتسليماته عليه وعلى آله وصحبه ومن سار على نهجه واقتفى أثره واتبع هداه إلى يوم الدين. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام، إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا يصلح لكم أعمالكم ويغفر لكم ذنوبكم، ومن يطع الله ورسوله فقد فاز فوزا عظيما. أما بعد، ዝኸበርኩም ኣሕዋት፣ السلام عليكم ورحمة الله وبركاته. ሎሚ إن شاء الله تعالى سورة اقرأ، أول سورة أو أول شيء نزل من القرآن، መጀመርያ ቁርኣን ዝወረደት ሱራ ንዓኣ ክንወስድ ኢና። ኣላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዐለይሂ ወሰለም ንነቢይነት ምስ መረጾ፣ መጀመርያ ካብ ሰማይ ዘውረደሉ ቃላት ሓበሬታ ብጅብሪል ዐለይሂ ሰላም እዛ መፈለምታ ናይዛ ሱራ እዚኣ ትኸውን ማለት እዩ። እተን ሓሙሽተ ኣያታት ዘለዋ ኣብዛ ሱራ እዚአን። ግን እሳ ከይወረደት ከላ፣ እዛ ሱራ እዚኣ ከይወረደት ከላ፣ ነቢይ ሰለላሁ ዐለይሂ ወሰለም እቲ ወሓይ ከይጀመረ ከሎ፣ ነቢ ሰለላሁ ዐለይሂ ወሰለም ተዳላውነት ንኽገብሩ፣ ነቲ ጉዳይ ንኽዳለውሉ፣ ኣላህ ስብሓነሁ ወተዓላ ብፍልይ ዝበለ ኣገባብ ጀሚሩሎም ማለት እዩ። روى الإمام أحمد عن عائشة رضي الله عنها قالت: أول ما بدأ به رسول الله صلى الله عليه وسلم من الوحي الرؤيا الصادقة، الرؤيا الصادقة في النوم، فكان لا يرى رؤيا إلا جاءت مثل فلق الصبح، ثم حبب إليه الخلاء، فكان النبي صلى الله عليه وسلم يحبب إليه الخلاء، فكان يأتي حراء فيتحنث فيه، والتحنث هو التعبد الليالي، يعني، فكان يتحنث الليالي ذوات العدد، ثم يتزود كذلك لمثلها. ዓኢሻ ረዲየላሁ ዓንሃ ትብል፣ እቲ ኣጀማምራ ወሓይ ናብ ነቢና ሙሓመድ ሰለላሁ ዐለይሂ ወሰለም ከመይ ነይሩ? መጀመርያ ነቢ ሰለላሁ ዐለይሂ ወሰለም ሩእያ ሳዲቃ፣ ሓቂ ዝኾነት ሕልሚ ወይ ከዓ ሩእያ ይርእዩ ነይሮም። ክርእይዋ ከለዉ ብሕልሚ ብለይቲ ሩእያ፣ እታ ጉዳይ ብቐትሪ ኸዓ ትረአ ነይራ ማለት እዩ። مثل فلق الصبح፣ ልክዕ ከምዚ ንግሆ ትሪኦ ኩሉ በሪሁ ዝረኣየካ፣ እታ ዝረኣይዋ እውን ብዘይ ገለ ፍልልይ ወይ ከዓ ብዘይ ገለ ጥርጥር ልክዕ ከምታ ዝተረኣየቶም ከምኣ ኣብ ግብሪ ትርከብ ነይራ ትብል ማለት እዩ። ብድሕሪኡ ነቢ ሰለላሁ ዐለይሂ ወሰለም ከምዚ ኢሉ እቲ ጉዳይ ምስ ጀመረ፣ ነቢ ሰለላሁ ዐለይሂ ወሰለም እቲ ልቦም ናብ ምንታይ ክዝንቢ ጀሚሩ ማለት እዩ? ናብ ዒባደቱላህ፣ ንጎይታ ንኣላህ ስብሓነሁ ወተዓላ ዒባዳ ክገብሩ። ግን እቲ ዒባዳ እቲ ገባብ ናቱ ጌና ኣይተነገሮምን ነይሩ። ላኪን ሑቢበ ኢለይሂ ፊ ቀልቢሂ፣ ናብ ጎይታ ናብ ኣላህ ስብሓነሁ ወተዓላ ንክምህለል፣ ዱዓ ንክገብር ተፈልዩ ንበይኑ፣ ካብቲ ኣብ ውሽጢ ከተማ መካ ዘሎ ዕግርግር፣ ካብቲ ውሽጢ ከተማ ዘሎ፣ ኣብ ውሽጢ ከተማ መካ ዘሎ ናይቶም ኣስናም፣ እቲ ዒባደት ኣስናም ዘሎ ካብኡ ርሒቑ ኣብ ፍልይ ዝበለ ኣብቲ ሒራእ ዝተባህለ በዓቲ ከይዱ ኣብኡ ይቕኒ ነይሩ። ኣብኡ ይቕኒ ነይሩ ማለት እዩ፣ ዒባዳ ንክገብር። እሞ፣ ንገለ መዓልታት ኣብኡ ኣሕሊፍዎ፣ እንደገና ኸዓ ንመካ ይኣቱ እሞ፣ ፈካነ የተዘወድ ማለት ስንቁ ሒዙ እውን ከም እንደገና እውን ይምለስ። ካብ ኸዲጃ፣ ኸዲጃ በዓልቲ ቤቶም መጺኡ፣ ስንቂ የስንቆኦ ነይረን፣ እሱ ኸዓ ይኸይድ ኣብኡ ንማኒ ይቕኒ ነይሩ ማለት እዩ። ከምኡ እናገበረ ምስ ቀነየ እቲ ዋሓይ ናይ ኣላህ ስብሓነሁ ወተዓላ ኸዓ ኣብቲ ጎይታ፣ ኣብቲ ኣላህ ስብሓነሁ ወተዓላ ዝበሎ፣ ፈቃለት ሓታ ፈጀኣሁ ልወሓይ ወሁወ ፊ ጋሪ ሒራእ። ጅብሪል መጺዎ ማለት እዩ፣ ኣብቲ ጋሪ ሒራእ እንከሎ፣ ኣብቲ በዓቲ ሒራእ። ፈቃለ ለሁ መለክ፣ እዚ መላኢካ ዝመጺኡ ነቢ ሰለላሁ ዐለይሂ ወሰለም፣ ቃለ ለሁ እቅራእ ኢልዎ ማለት እዩ። ንበብ፣ ኣንብብ ኢሉ ትእዛዝ ሂብዎ ማለት። ፈቃለ ነቢ ሰለላሁ ዐለይሂ ወሰለም፣ ፈቃለ ረሱሉላህ ሰለላሁ ዐለይሂ ወሰለም፣ ፈቁልቱ ማ ኣና ቢቃሪእ፣ ማ ኣና ቢቃሪእ፣ ኣነ ተዓለምክዎ፣ እቲ ከዓ ዝቐርኦ ነገር፣ ዘንብብ ነገርሲ የብለይን፣ እንታይ ክቐርእ፣ ዝተዓለምክዎ ነገር ወይ ከዓ ዝቐራእክዎ የብለይን፣ ቀራኣይ ኣይኮንኩን ኢሎም መሊሱ ማለት እዩ። ፈጅብሪል ዓለይሂ ሰላም ነቢና ሙሓመድ ሰለላሁ ዐለይሂ ወሰለም እንታይ ገይርዎ ማለት እዩ? ضمه إليه فأخذني قال فغطني حتى بلغ مني الجهد። መጺኡ ከምዚ ሕቑፍ ኣቢልዎ ማለት እዩ፣ ክሳዕ ዝደክም ወይ ከዓ ክሳዕ እቲ ነገር ንዓይ ደጻብበለይ ማለት እዩ፣ ክሳዕ ዝኽእሎ ዝስእንቲ ጉዳይ። ድሕሪኡ ከዓ ፈኣርሰለኒ፣ ፈንዩኒ። እሞ እንደገና እውን እንታይ ኢልዎ ማለት እዩ? ቃለ ለሁ እቅራእ። ፈቁልቱ ማ ኣነ ቢቃሪእ፣ ኣነ እውን ቀሪአ ኣይክእልን እየ፣ እንታይ ካበይ እሞ ከምፅኦ እየ ኢልዎም። እነቢ ስ ሰለም እውን መሊሶም፣ ከም እንደገና እውን ጅብሪል ንነቢና ሙሓመድ ስ ሰለም ኣምፂኦም ሓቂፎም ማለት፣ ሓታ በለቀ ብየል ጀሃድ፣ ካልኣይ ግዜ፣ ሳልሳይ ግዜ ገይሮም፣ ጅብሪል ዓለይሂ ሰላም ነቢና ሙሓመድ ስ ሰለም ከምኡ ምስ በሎ፣ እሞ ኣብ ኩለን ከዓ ማ ኣነ ቢቃሪእ፣ ቀሪአ ኣይክእልን እየ፣ ኣይተምሃርኩን፣ ዝቐርኦ ነገር የብለይን ኢሎም ምስ መለሱ፣ ሽዑ እንታይ ኢሉ የማዕሽሮ ማለት እዩ ጅብሪል ነቢና ሙሓመድ ሰለላሁ ዐለይሂ ወሰለም፣ اقرأ باسم ربك الذي خلق، خلق الإنسان من علق، اقرأ وربك الأكرم، الذي علم بالقلم، علم الإنسان ما لم يعلم። እዘን ሓሙሽተ ኣያ እየን መጀመርያ ወሪደን፣ እቲ ካልእ ኣያታት ግን ኣብ ካልእ እዋን እዩ ተወሪዱ። ላኪን ቀንዲ እተን መጀመርያ ዝወረዳ ናብ ነቢና ሙሓመድ ሰለላሁ ዐለይሂ ወሰለም ኣጀማምራ ናይ ወሓይ ዝነበረ እዚአን እየን ነይረን ማለት እዩ። ፈነቢ ሰለላሁ ዐለይሂ ወሰለም ሕጂ እዚ ንመጀመርያ ግዜ ይረኽቦም ስለ ዝነበረ፣ እዚ ጉዳይ እዚ እውን ከም ሓድሽ ነገር ስለ ዝወረዶም እና ኣንፈጥፈጡ። تقول عائشة رضي الله، فرجع النبي صلى الله عليه وسلم بها፣ እዘን ኣያታት እዚአን እናቐርአ يرتجف، ودخل على خديجة፣ ሰንቢዶም ማለት እዮም፣ ናብ ኸዲጃ መፂኦም ማለት እዩ። فقال زملوني زملوني، فزملوه حتى ذهب عنه الروع። ዘሚሉኒ ዘሚሉኒ ማለት እንታይ ማለት እዩ? ከዓ ሸፍንኒ፣ ከምዚ ፈጥፈጥ ስለ ዝበሎም ነብሶም እንታይ እያ ኮይነ ኢሎም ነቢ ሰለላሁ ዐለይሂ ወሰለም ሸፍኑኒ፣ ሸፍኑኒ፣ ክደኑኒ፣ ደብድቡኒ ኢሎም ተዛሪቦም። ምስ ኣተዉ ደብዲቦም ማለት ክሳዕ እቲ ዝነበረ ፍርሃትን ዝነበረ ብነብሶም ስምዒት ክሳዕ ዝኸይድ ማለት እዩ። ብድሕሪኡ قال النبي صلى الله عليه وسلم يا خديجة ما لي፣ ኣነስ እንታይ ኣጓኒፉኒ፣ እንታይ ረኺቡኒ፣ እንታይ ይስምዓኒ ዘሎ? እሞ ኢሎም ንኸዲጃ ኸዓ እቲ ዝረኣይዎ ነገር ኩሉ ነጊሮማ ማለት እዩ። حتى قال النبي صلى الله عليه وسلم قد خشيت على نفسي፣ ያኒ ነብሰይሲ ገለ ኮይነ ከይከውንሲ ፈሪሀ፣ እንታይ መፂኡኒ፣ እንታይ ረኺቡኒ ዘሎ፣ እንታይ ኣጓኒፉኒ ዘሎ ኢለ ብጣዕሚ እቲ ጉዳይሲ ኣስጊኡኒ፣ ኣፍሪሁኒ ኢሎም النبي صلى الله عليه وسلم ንዓኢሻ ተዛሪቦም። فقالت له عائشة፣ እንታይ ኢላ መሊሳ ማለት እዩ? قالت كلا، ኸዲጃ። ክልቲአን ብሓንሳእ ኮይና ኣብቲ ሓዲስ ክልቲአን ኣንስቲ እዮም፣ ላኪን እታ ቀንዲ ኸዲጃ። فقالت خديجة قالت كلا أبشر፣ ኣጆኻ ኣይትፍራህ፣ ደስግእ ነገር የብሉን። فوالله لا يخزيك الله أبدا፣ ኣላህ ስብሓነሁ ወተዓላ ንዓኻስ ዝኾነ ሕማቕ ነገር ወይ ከዓ ውርደት ንዓኻ ዝኽፍእሲ ኣየውርደልካን እዩ። ምኽንያቱ ስለምንታይ? قال إنك لتصل الرحم، إنك لتصل الرحم وتصدق الحديث وتحمل الكل وتقري الضيف وتعين على نوائب الحق. ያኒ ሓታ ኣብቲ ግዜ እቲ ሙሽሪኪን እዮም ነይሮም። ኸዲጃ እስልምና ኣይነበራን፣ ወላ እስልምና ኣይነበረት፣ ወላ እምነት ኣይነበራን። ላኪን ርኡይ ነገር ኣብ ክውን ነገር ማለት እዩ። ኩሉ ግዜ ገባር ሰናይ እንተ ደኣ ኮይንካ፣ ወላ ከሓዲ ነገር እንተ ደኣ፣ ወላ ኣብቶም ኩፋር እቲ ኼር ይረአ ማለት እዩ። ኼር ዝገብር ኼር እዩ ዘጓንፍ ኩሉ ግዜ። እስኻ እሞ እቲ ትገብሮ ቅድሚ ሕጂ መዓስ በዓል እከይ ኮይንካ፣ ኣጆኻ ኣይትፍራህ፣ ንዓኻ ሕማቕ ነገር ኣይጓንፈካን እዩ። ምኽንያቱ ንኣሕዋትካን ንብጾትካን ንስድራ ቤትካን ትሓትት፣ ትርኢ፣ ሓቂ ትዛረብ፣ ሽግር እንተ ደኣ ኣሎ ኮይኑ ተሸገረ ሰብ እውን ምስኡ ኮይንካ ትሕግዞ፣ ጋሻ ተመጺኡ ትቕበል፣ ዝኾነ ይኹን ነገር ሓገዝ ተተሓቲትካ ኣብ ዝኾነ እዋን እውን ድሕር ኣይትብልን ኢኻ። እሞ ኣጆኻ ንዓኻስ ወላ ሓንቲ ዘስግእ ነገር የብልካን ኢላ ንነቢና ሙሓመድ ሰለላሁ ዐለይሂ ወሰለም ቀጥ ኣቢላቶም ማለት እዩ። እቲ ስንባደ ዝነበሮም ምእንቲ ክኸይድ ማለት እዩ። وهذا كان معناها شائع في الجاهلية። ኣብ ጃሂልያ ኩሉ ግዜ በዓል ኼር ኼር እዩ ዝረክብ፣ በዓል እከይ ከኣ እከይ የጓንፎ። ኣላህ ስብሓነሁ ወተዓላ ኣየዋርዶን እዩ ኼር ዝገብር ሰብ። لذلك حتى في الشريعة ብሉኻ ሓደ ካፍር ሰብ፣ ከሓዲ ሰብ እንተ ደኣ ኼር ዝገብር ኮይኑ ብዱንያ፣ متى يجازيه الله سبحانه وتعالى؟ يجازيه في الدنيا። እታ ዱንያ፣ ኣብታ ዱንያ ኣላህ ስብሓነሁ ወተዓላ የጃዝዮ ማለት እዩ። ስለዚ ርኡይ ነገር እዩ። فالأصل እቲ ኼር ዝገብር ኩሉ ግዜ ኼር እዩ ዘጓንፎ ኣላህ ስብሓነሁ ወተዓላ ኣብ ኣዱንያ። فانطلقت به خديجة። ኸዲጃ ናበይ ሒዛቶ ኸይዳ ሽዑ? ናብ ወረቃ ብኒ ነውፈል ወዲ ሓውባኣ ማለት እዩ። እዚ ወዲ ሓውባኣ እንታይ እዩ ነይሩ? ሓደ ካብቶም ናብ ክርስትና ዝተመሓላለፈ፣ ኣብ ርእሲኡ ወንጌል፣ እንጂል ነቢቡ ዝኽእል ዝጽሕፍ፣ ካብ ዕብሪ ናብ ዓረቢ ናብኡ ከምኡ እናገበረ ማለት ኣብቲ እዋን እቲ እንታይ ዝቑጸር ነይሩ ማለት እዩ? ሊቅ እዩ ነይሩ ማለት እዩ። ምሁር እዩ ነይሩ። ክእለት ነይርዎ። ክኢላ ብዛዕባ ናይ ዲን ናይ ሃይማኖት እውን ብሉጽ ዝኾነ ማለት እዩ። ምስቶም ጃሂልያ ናቶም ኣይኮነን። እንታይ ደኣ ጉዳይ ናይ ነቢይነት፣ ናይ ኢማን፣ ናይ ሃይማኖታት ቅድሚ ሕጂ ዝነበረ ዝፈልጥ ማለት እዩ። ምስ መጸ ንዓ ኢላቶ ሒዛቶ ትኸይድ ማለት እዩ። ናብኡ መጽያ ኸኣ ንዓ፣ እንታ ወዲ ሓወቦይ ትብሎ፣ እዚ ወዲ ሓውኻ እስከ ስምዓዮ፣ እንታይ ይብል ኣሎ፣ እንታይ ይዛረብ ኣሎ፣ እንታይ ኣጓኒፍዎ ዘሎ ትብል ማለት እዩ። فكان شيخا كبيرا፣ ዓቢ ሰብኣይ ነይሩ፣ قد عمي፣ ኣዒንቶም እውን ዓዊሩ እዩ ነይሩ ማለት እዩ። فقال له ابن أخي ماذا ترى፣ እንታይ ኢኻ ትርኢ ዘለኻ፣ እንታይ እዩ ዝመጸካ ወይ ከዓ እንታይ እዩ ዝስምዓካ ዘሎ? فأخبره الرسول صلى الله عليه وسلم፣ ነቲ ነገር ነጊርዎም ማለት እዩ ብዛዕባ እቲ ዘጓነፎም። فقال ورقة والله هذا الناموس الذي أنزل على موسى። እዚ ትብሎ ዘለኻ እንተ ደኣ ከምቲ ዝበልካ ሓቂ እንተ ደኣ ኮይኑ፣ ልክዕ እዚ ከምቲ ናብ ሙሳ ዝወርድ ዝነበረ ዋሓይ ከምኡ እዩ ዝወርደካ ዘሎ ማለት እዩ። ثم قال ليتني فيها جذعا ليتني أكون حيا حين يخرجك قومك። ኣነ እዚ ሒዝካ ትመጽእ ዘለኻ ሕጂ ንእሽተይ ጎበዝ ነይረ ተዝኸውን ምፈተኹ ነይረ። ብኻባ ጎበዝ ነይረ። ብኻባ ኣርኪበልካ፣ ብጥዕናይ ብህይወተይ እውን ተዘርክበልካ፣ ሽዑ እቶም ዓድኻ ካብዚ ዓዲ እዚ ከውጽኻ ከለዉ፣ እቶም ስድራኻ ካብዚ ዓዲ ከውጽኻ ከለዉ፣ قال أو مخرجيهم። ረሱል ሰለላሁ ዐለይሂ ወሰለም፣ ዋ፣ ጠብዓን እዚ ነገር እዚ ሓድሽ እዩ። ነቢ መሓመድ እሞ ንዓይሲ ካብ ዓደይ፣ ካብ ቤተይ፣ ካብ ስድራይ ክሰጉኒ እዮም ኢሉ ይሓቶም። قال نعم لم يأت أحد أو لم يأت رجل قط بما أتيت به إلا أخرجه قومه። ዝኾነ ይኹን ሰብኣይ ወይ ከዓ ነቢ ከምዚ ንስኻ ሒዝካያ ትመጽእ ዘለኻ ክመጽእ እንከሎ፣ መጀመርያ እቶም ካብ ዝዋግእዎ ካብ ዓዱ ከውጽዎ ዝፍትኑ መን እዮም? እቶም ዓዱ ባዕሎም እዮም ኢሉ ማለት እዩ። ኣነ እውን እንተ ደኣ ኣርኪበልካ ኣጆኻ፣ قال وإن يدركني يومك أنصرك نصرا مؤزرا። መዓልትኻ እቲ ወሓይ ናትካ ዝጋልሃሉ እዋን ሽዑ እንተ ደኣ ውዒለዮ ኣነ እንተ ደኣ ነቢረ ብህየተይ እንተ ደኣ ጸኒሐ ክድግፈካ እየ ንዓኻ ከምዚ ዝኣመሰለ ደገፍ ዘይብሉ ክድግፈካ ኢሎም ንነቢና ሙሓመድ ሰለላሁ ዐለይሂ ወሰለም ተዛሪቦም። ድሕሪኡ ወረቃ ብን ነውፈል ብዙሕ ኣይጸንሐን ይመውት ማለት እዩ። እቲ ወሓይ ከኣ እቲ ዝጀመረት ነቢ ሰለላሁ ዐለይሂ ወሰለም ዝረኣይዎ እንታይ ኮይኑ ማለት እዩ? فتر أي هدأ። ከምቲ ኣይቀጸለን ማለት እዩ። ሓተ ነቢ ሰለላሁ ዐለይሂ ወሰለም ብድሕሪኡ ነዊሕ እዋን ወሓይ ስለ ዘይመጾም እቲ ጉዳይ እንታይ ኮይንዎም ማለት እዩ? እንደገና ኣሸጊርዎም ማለት እዩ። እንታይ እዩ ዝረኣኽዎ? እንታይ እዩ ነይሩ? ሓቂ ዶ ኣይኮነን እዩ ኢሎም። ሓታ ነቢ ሰለላሁ ዐለይሂ ወሰለም ካን ኣብ ጎቦ ደይቦም ካብ ጎቦ ነፍሶም እውን ከጽድፉ ይሓስቡ ነይሮም። ላኪን ከምዚ ክገብሩ ከለዉ እንታይ ይረኣዮም ነይሩ ማለት እዩ? ልክዕ ጅብሪል መጺኡ ያ ሙሐመድ ኢነከ ረሱሉላሂ ሓቀን ይብሎ ነይሩ ማለት እዩ። ፈየህዳእ ልክዕ ይርእዮ ማለት እዩ ንጅብሪል ዓለይሂ ሰላም። ፈየቁል ለሁ የተበዳ ለሁ ጅብሪል ፈየቁል ለሁ ያ ሙሐመድ ኢነከ ረሱሉላሂ ሓቃ ፈየስኩኑ ቢዛሊክ ጃእሹ ወተቀር ነፍሱሁ ሽዑ ይሃድእ ማለት እዩ። እቲ ነገር ይሃድእ ማለት እዩ። ከምኡ እናበለ ድሕሪኡ እውን ነዊሕ ጸኒሑ ላኪን ኣላህ ስብሓነሁ ወተዓላ ኸዓ እቲ ወሓይ ቀጺሉ ማለት። ላኪን እቲ ቀንዲ ነጥቢ እንታይ እዩ? እቲ ኣጀማምራ ወሓይ ኣላህ ስብሓነሁ ወተዓላ እቲ ዝረአ ዝነበረ ናይ ኣላህ ስብሓነሁ ወተዓላ ኣይ ከምዚ ከም ዝነበረ ከምዚ ከም ዝጀመረ በዛ ሱራ እዚኣ እውን ከም ዝጀመረ በዚ ከም መእተዊ ይኸውን ማለት እዩ። እዚ ብድሕሪኡ እንሻ ኣላህ ተዓላ ነዛ ሱራ እዚኣ ንቐርኣ ማለት እዩ። ኣብቲ ሰፊሕ ትንተና ምእንቲ ክንኣቱ። أعوذ بالله من الشيطان الرجيم. بسم الله الرحمن الرحيم. اقرأ باسم ربك الذي خلق. خلق الإنسان من علق. اقرأ وربك الأكرم. الذي علم بالقلم. علم الإنسان ما لم يعلم. كلا إن الإنسان ليطغى. أن رآه استغنى. إن إلى ربك الرجعى. أرأيت الذي ينهى. عبدا إذا صلى. أرأيت إن كان على الهدى. أو أمر بالتقوى. أرأيت إن كذب وتولى. ألم يعلم بأن الله يرى. كلا لئن لم ينته لنسفعا بالناصية. ناصية كاذبة خاطئة. فليدع ناديه. سندع الزبانية. كلا لا تطعه واسجد واقترب. إذن ሱረቱ ኢቅራእ ወይ ከዓ ሱረት العلق، يقال لها سورة العلق ወይ ከዓ ሱረት اقرأ باسم ربك الذي، ሱረት ኢቅራእ ትስመ ማለት እዩ። እዛ ሱራ እዚኣ ከምቲ ዝጠቐስና ኣብ መካ ዝወረደት ሱራ እያ። ንሳ እውን መጀመርያ ኣላህ ስብሓነሁ ወተዓላ ከም መፈለምታ ናይ ወሓይ ኣላህ ስብሓነሁ ወተዓላ ዝጀመረላ ሱራ ትኸውን። እቲ ኣጀማምራ ናታ እውን ክንሪኦ እንከለና ኣላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዐለይሂ ወሰለም ይብሎ እንታይ? اقرأ باسم ربك الذي خلق። እዚ እቲ ቀንዲ ነጥቢ ዘርእየና እንታይ እዩ? ኣላህ ስብሓነሁ ወተዓላ እዚ ቁርኣን እዚ ወይ ከዓ እዚ ዲን እዚ፣ እዚ ሃይማኖት እዚ፣ እቲ ኣላህ ስብሓነሁ ወተዓላ ዝመረጾ ዲን ኣብ ምንታይ? ኣብ ዕልሚ፣ ኣብ ትምህርቲ፣ ኣብ ፍልጠት ከም እተመርኮሰ ኢና ንርኢ ዘለና ማለት እዩ። ብባህሊ ዝመጽእ ኣይኮነን፣ ብዊንታን ድልየትን ብስነ ሓሳብን ዝመጽእ ኣይኮነን፣ ናይ ባህልን ልምድን ኣይኮነን። እንታይ ደኣ ኣብ ምንታይ እዩ ዝምርኮስ? ኣብ ዕልሚ፣ ኣብ ፍልጠት። ስለዚ እቲ ዲን ንገዛእ ርእሱ መጀመሪኡ እንታይ እዩ? ካብ ኣላህ ስብሓነሁ ወተዓላ ዝመጸ ወሓይ። እቲ ዝዓበየ ዕልሚ፣ እቲ ዝዓበየ ፍልጠት፣ እቲ ነቕ ዘይብል ሓቂ ካብ መን ኢኻ ትወስዶ? ካብ ኣላህ ስብሓነሁ ወተዓላ። እቲ ዝፈጠረ እቲ ጎይታ ንሱ ክበካ ከሎ ሓደ ዓይነት ፍልጠት፣ እዚ ፍልጠት እዚ እንታይ እዩ? ሓቂ ማለት እዩ፣ ዘጠራጥር እውን ኣይኮነን። ምናልባሽ ካብ ካልእ ሰብ እትመሃሮ፣ ሰብ ካብ ሰብ ዝወስዶ ዝተፈላለየ ርእይቶ ክህልዎ ክእል እዩ። እቲ ሓደ ብናቱ ክበካ ክእል እዩ፣ እቲ ሓደ ብናቱ ክሳዕ ደጻርዩ፣ ክሳዕ ኣብቲ ዝበጽሕ ግዜ ክወስድ ይኽእል እዩ። ላኪን ኣላህ ስብሓነሁ ወተዓላ ዝበሎ ኩሉ ግዜ እንታይ እዩ? ቅኑዕ ከም ምዃኑ ንርዳእ ማለት እዩ። ፈላህ ስብሓነሁ ወተዓላ ኣብዛ ጉዳይ እዚኣ፣ እቲ ጉዳይ፣ እቲ ዲን ናይ እስልምና ኣብ ዕልምን ኣብ ፍልጠትን ከም እተመርኮሰ። ጅብሪል ዓለይሂ ሰላም ናብ ነቢና ሙሓመድ ሰለላሁ ዐለይሂ ወሰለም መጺኡ እቅራእ ክብሎ ከሎ፣ ንበብ ክብሎ እንከሎ፣ እሱ እውን ሓንቲ ፍልጠት ከም ዘይነበሮ ንርኢ ኣለና። ማ ኣና ቢቃርእ። ፈነቢ ሰለላሁ ዐለይሂ ወሰለም እውን እቲ ዝብልዎ ዝነበሩ ዳሕራይ እውን ወይ ከዓ እቲ ዝሃብዎ ወሓይ ወይ ከዓ ቃላት እቲ ቁርኣን ባዕሎም ዝመሃዝዎ ኣይኮኑን። እንታይ ደኣ ኣላህ ስብሓነሁ ወተዓላ ዝሃቦም። መሃይም እዮም ነይሮም። ካብ ሰብ ኣይተመሃሩ፣ ዝቐሰምዎ ዕልሚ እውን ኣይነበረን። ስለዚ እቲ ዝቐሰምዎ ዕልሚ ካበይ እዩ መጺኡ? ካብ ኣላህ ስብሓነሁ ወተዓላ ብጅብሪል ተላኢኹ መጺዎ ማለት እዩ። እቲ መጀመርያ ዕልሚ፣ እቲ መጀመርያ ፍልጠት ዝወሰድዎ እነሀ ብጅብሪል ገይሩ ኣላህ ስብሓነሁ ወተዓላ ዘመሓላለፈሎም ይኸውን። ስለዚ እቲ ዕልሚ፣ እቲ ፍልጠት ናይ ነቢና ሙሓመድ ሰለላሁ ዐለይሂ ወሰለም ብቐጥታ ካብ ኣላህ ስብሓነሁ ወተዓላ እተመሓላለፈ ከም ምዃኑ ንርዳእ ማለት እዩ። እቲ ዲን እስልምና ኸዓ ጎይታዊ እዩ፣ ኢላሂ ረባኒ፣ ካብ ጎይታ ካብ ኣላህ ስብሓነሁ ወተዓላ ዝተኣዘዝናዮ ዲን ይኸውን ማለት እዩ። ወላህ ስብሓነሁ ወተዓላ ነቢና ሙሓመድ ሰለላሁ ዐለይሂ ወሰለም ቃል اقرأ باسم ربك الذي خلق። እቲ ዝቕራእ፣ እቲ ዝንበብከ ብመን እዩ? ብምንታይ ተሰነየ ክኸውን ኣለዎ ማለት እዩ? باسم ربك። قيل باسم أي مبتدئا كما ኩሉ ግዜ لما يؤول بسم الله الرحمن الرحيم ኢልና ክንብል ክንጅምር እንከለና ኣብ ዝኾነ ምቕራእና እንታይ ማለት እዩ? لأنه في اللغة العربية أصلا ما يبدأ بالجار والمجرور، لازم እንታይ ክህሉ ኣለዎ ማለት እዩ? እቲ جار والمجرور متعلق به፣ ምስ ምንታይ ተኣሲሩ? فكأنك تقول أبدأ قراءتي بسم الله الرحمن الرحيم. فالله سبحانه وتعالى عندما قال اقرأ باسم، أي اقرأ مبتدئا باسم الله سبحانه وتعالى. ስለዚ እቲ ትመሃሮን እቲ ትቐርኦን እውን إما يكون بدايته بسم الله أو يكون مستعينا، أي أبتدئ مستعينا بالله، ብኣላህ ስብሓነሁ ወተዓላ ተደጊፍካ ካብ ኣላህ ስብሓነሁ ወተዓላ ኸዓ ውሰድ። وربط الله سبحانه وتعالى هذا الله سبحانه وتعالى بأنه هو الذي خلق. الله سبحانه وتعالى ابتدأ خلق الإنسان፣ እዚ أولا መጀመርያ خلق، خلق طبعا ما حدد الله سبحانه وتعالى، اقرأ باسم ربك الذي خلق. فالأمر مطلق. خلق ماذا؟ خلق إنسان، خلق حيوان، خلق الجبال، خلق المياه، وخلق السماء، وخلق كل من يخلقه الله سبحانه وتعالى. ስለዚ እቲ ብስሙ ትቐርእ ዘለኻ፣ ብስሙ ተንብብ ዘለኻ፣ ኣብኡ ተመርኪዝካ፣ ካብኡ ደገፍ ሓቲትካ ትቐርእ ዘለኻ መን እዩ? እቲ ፈጣሪ፣ እቲ ንኹሉ ዝኸለቐ ጎይታ እዩ። ብዝያዳ ብዝያዳ ኸዓ خلق الإنسان من علق. هنا ربط خلق الإنسان من علق لأنه هو المقصود الآن بالتعليم. ኣላህ ስብሓነሁ ወተዓላ ሕጂ ፈልዩ ካብቶም ዝኸለቖም ከዓ ንመን ፈልዩ ጠቒሱ? ንወዲ ሰብ። ወዲ ሰብ ኣላህ ስብሓነሁ ወተዓላ ክኸልቆ ከሎ ካብ ምንታይ ኸሊቕዎ? ካብ ዓለቕ፣ ካብ ርጋእ ደም ማለት እዩ። እቲ ኣጀማምራ ናትካ والإنسان خلق من طين እንተበልካ ቅኑዕ እዩ። خلق من علق كله صحيح. فالله سبحانه وتعالى هذا الإنسان الذي خلق من علق، ካብ ዓለቃ ተኸለቀ፣ ካብዛ ርጋእ ደም እተኸለቀ ኣላህ ስብሓነሁ ወተዓላ ፈልዩ ንዕኡ ሕጂ ጠቒሱ ማለት እዩ። لأنه هذا الإنسان هو الذي سيتعلم، ومع أنه خلق من ماء مهين، الله سبحانه وتعالى وصف እታ ተፈጠርካላ ከም ምንታይ ፈጢርዋ? بأنها مهين. وهي مهين እንታይ ማለት እዩ ኸዓ? ዘይዓብስ፣ ዘይጠቅም፣ ረብሓ ዘይብሉ። طيب، متى تكون هذا الماء المهين، متى يكون مكرما ومعززا؟ لا، مش روح. لا. ምስ ተዓለመ። لأنه ربط الله سبحانه وتعالى هنا بالعلم. الله سبحانه وتعالى خلق الإنسان من علق، اقرأ وربك الأكرم الذي علم بالقلم. لأنه هنا الآن الرابط هو كله العلم. فالله سبحانه وتعالى كرم آدم بالعلم. لماذا سجد الملائكة لآدم؟ ንኣደም ስለምንታይ ሰጅዶምሉ? لأنه تميز بالعلم وعلم آدم الأسماء كلها. እዚኣ እታ ፍልይ ዝበለት ዝተረኸበት ማለት እዩ። ብኻልእ ኣይፈለዮን። فلذلك ከረሞ ክብሪ ኣብ ቅድሚቶም መላኢካ ዝረኸቦ ኣደም ብምንታይ ነይሩ? ብዕልሚ ነይሩ። فهو يرفع الإنسان من ماء مهين ዝነበረ ኣብ ክብሪ ክበጽሕ እንተ ደኣ ኮይኑ እቲ ዕልሚ እቲ ፍልጠት እዩ ዘብጽሖ ዘሎ ማለት እዩ። أكرمكم الله حتى يعني ተተዓለመን ዘይተዓለመን ፍልልይ እንተ ደኣ ክንርኢ ኮይና حتى الكلاب في الشريعة الإسلامية الكلب المعلم حكمه غير الكلب غير المعلم في الصيد. الله سبحانه وتعالى أباح እንታይ ኣፍቂዱልና? ከልብ ሙዓለም እንተ ደኣ ኣለካ፣ ተማሃረ ከልቢ እንተ ደኣ ኣለካ ኮይኑ፣ እንተ ደኣ ኣብ ሃድን ክሃድነልካ፣ ሃዲኑ ክሕዘልካ ኣፍቂዱልካ ማለት እዩ። እንተ ደኣ ጃህል ኮይኑ ዘይተዓለመ እንተ ደኣ ኮይኑ ግን ወላ ተሓዘልካ ወላ ሓርማዝ ይሓዘልካ ما يجوز፣ ኣይፍቀድን እዩ። فهو إكراما للعلم حتى الكلب المعلم أصبح أفضل ብሉጽ ኮይኑ ማለት እዩ። لذلك الإنسان كذلك عزة الإنسان وشرفه كلها بماذا؟ بالعلم. والعلم أساس الإيمان. يعني እቲ ኢማን እውን እሱ እዩ እቲ ክብሪ ከብጽሓካ في النهاية። ኣየናይ እቲ ዕልሚ ዘድሊ ዘሎ እንታይ እዩ ሕጂ? እቲ ዕልሚ ናይ ጂኦሎጂ ኮነ ወላ ናይ ባዮሎጂ ኮነ ወይ ከዓ ናይ ካልእ ዓይነት ትምህርትታት ኣይኮነ። إنما علم متعلق بالله سبحانه وتعالى. እቲ ዕልሚ ናብ ኢማን ዝመርሓካ ማለት እዩ። ስለምንታይ ከም ተኸለቕካን መን እዩ ጎይታኻን ከመይ ጌርካ ነዚ ጎይታ እዚ ከም እተምልኾን ምፍላጥ፣ እዚ እቲ ዕልሚ ዝበሃል ዘሎ። أما غيره فيناله الكافر والمؤمن. فالله سبحانه وتعالى ኣብዚ ሕጂ እቲ ክብሪ ተባሂሉ ዘሎ الله سبحانه وتعالى عزة الإنسان وشرف ክብሪ፣ ልኡልነት ክትረክብ እንተ ደኣ ኮይንካ ብምንታይ ኢኻ ትረኽቦ ማለት እዩ? በቲ ፍልጠት ኢኻ ትረኽቦ። فخلق الإنسان من علق اقرأ وربك الأكرم. اقرأ أيها الرسول يا محمد ንበብ ኢኻ وربك الأكرم أن الله سبحانه وتعالى واسع الكرم. በቲ الله سبحانه وتعالى ለጋስ እዩ፣ ንዓኻ እውን ልግሲ ክገብረልካ እዩ። ومن كرم الله سبحانه وتعالى أن بعث الله إلينا رسولا وبعث جبريل عليه السلام وأنزل الكتاب. هذا من كرم الله سبحانه وتعالى. እቲ ዕልሚ ዝብለና ዘሎ፣ እቲ ፍልጠት ዝብለና ዘሎ الله سبحانه وتعالى ኩሉ እንታይ እዩ ዘርእየካ ማለት እዩ? ናይ ጎይታ ናይ الله سبحانه وتعالى ልግሲ፣ ናይ الله سبحانه وتعالى ርህራሄ ነዛ ኡማ እዚኣ ወይ ከዓ ነዚ ወዲ ሰብ እዚ ከመይ ገይሩ الله سبحانه وتعالى ይከናኸኖ ከም ዘሎ። فيؤكد الله سبحانه وتعالى ذلك. እዚ ጎይታ እዚ ለጋስ ከም ምዃኑ ካብ ልግሲ ናቱ ከዓ በዚ ዕልምን ፍልጠትን እቲ ዲናን ከፍልጠና ከዓ ስለ ዝደለየ ማለት እዩ። الذي علم بالقلم። ሓደ ካብቲ ናይ ፍልጠት ዝጥቀመሉ ወዲ ሰብ ከዓ ፍልጠት ዘሰጋግር እንታይ እዩ? ሓደ القلم ጽሑፍ ማለት እዩ። قالوا لأنه العلم يكون في الذهن ويكون في اللسان። እቲ ዕልሚ ወይ ኣብ ነፍስኻ ትፈልጦ ክኸውን ይኽእል እዩ፣ ወይ ከዓ ብመልሓስካ ብቃል እውን ተመሓላልፎ፣ ወይ እውን ብምንታይ ብቢሮ ብቀለም እውን ተመሓላልፎ ማለት እዩ። ብዝያዳ ጠብዓን እቲ ክፀሓፍ እንከሎ ዝያዳ እንታይ ይኸውን ማለት እዩ? ይጸድቅ፣ ይረጋገጽ። ولذلك الله سبحانه وتعالى في آية الدين قال فاكتبوه إذا تداينتم بدين إلى أجل مسمى فاكتبوه، لأنه مع أنه ብዘረባን ብቃል ተዛሪብካ ኣለኻ፣ ተዋሂብካ ኣለኻ ቃል ممكن፣ لكن እቲ ዘረባ ينسى፣ ይርሳዕ ይኸውን፣ ገለ ይርከብ፣ لكن ክፀሓፍ እንከሎ ዝያዳ እንታይ ይኸውን ማለት እዩ? እቲ ጉዳይ ቀጥ ይብል ማለት እዩ። اقرأ وربك الأكرم الذي علم بالقلم። ብብርዒ الله سبحانه وتعالى እቲ ጽሑፍ ማለት እዩ ከም ዝጸሓፍ ገይሩ። علم الإنسان ما لم يعلم። فالعلم علم الله። እቲ ዕልሚ እቲ ፍልጠት መን እዩ ዝቦ ማለት እዩ? الله سبحانه وتعالى እሱ እዩ ንወዲ ሰብ ዝዓለሞ ማለት እዩ። ክውለድ እንከሎ ባዶ እዩ ተወሊዱ፣ ሓንቲ ፈልጥ ኣይነበረን። ألم يجدك ضالا فهدى። حتى النبي صلى الله عليه وسلم ዝፈልጦ ነገር የብሉን። بل علمه الله سبحانه وتعالى፣ الله سبحانه وتعالى እዩ ዓሊሞ ማለት እዩ። እንተ ደኣ الله سبحانه وتعالى ንወዲ ሰብ ክብሪ ክቦ ኮይኑ ካብቲ ዕልሚ الله سبحانه وتعالى ይቐስሞ ማለት እዩ። علم الإنسان ما لم يعلم። ኩሉ እቲ ዕልሚ ትረኽቦ ዘለኻ ንወዲ ኣላህ ስብሓነሁ ወተዓላ ዝሃበካ ዕልሚ ማለት እዩ። ብዝያዳ ብዝያዳ ኸዓ እቲ ቀንዲ ዕልሙ ሸርዕ ማለት እዩ። ብዛዕባ ጎይታ፣ ብዛዕባ ኣላህ ስብሓነሁ ወተዓላ፣ ብዛዕባ ዒባዳ ንኽትፈልጥ፣ ሃል ነዚ ጉዳይ እዚ ብኽእለትካ ክትበጽሖ ትኽእል? هل إنسان يعلم ما أمر الله سبحانه وتعالى وما نهى عنه؟ ኣላህ ስብሓነሁ ወተዓላ ዝኣዘዞን ኣላህ ስብሓነሁ ወተዓላ ዝኸልከሎን ኣላህ ስብሓነሁ ወተዓላ ዝፈትዎ ኣላህ ስብሓነሁ ወተዓላ ዝጸልኦ፣ እዚ ነገራት እዚ በየን ትረኽቦ? ሃል ብኽእለትካ ክትበጽሖ ትኽእል? ተመራሚርካ ባዕልኻ ወሓይ ከይመጸካ ኣላህ ስብሓነሁ ወተዓላ ከይነገረካ? لا يمكن። لأنه علم الشرع እቲ ዲን ኩሉ ግዜ ካበይ ኢኻ ትወስዶ? ብቐጥታ ካብ መን ክመጸካ ኣለዎ ማለት እዩ? ካብ ኣላህ ስብሓነሁ ወተዓላ። لذلك لا ዲን ባዕልኻ ትምህዞ ነገር ኣይኮነን። الدين لا بد أن يكون معتمد على إيش؟ معتمد على الوحي። ስለዚ ንሕና እውን ኣብቲ ሸሪዓና እውን ዝኾነ ይኹን እዚ ነገር እዚ ሓላል እዩ፣ እዚ ነገር እዚ ሓራም እዩ፣ እዚ ነገር እዚ ክግበር ኣለዎ፣ ክፍጸም ኣለዎ፣ የብሉን ክንብል እንከለና እንታይ ንሓትት ኩሉ ግዜ? መርትዖ ዶ ንብል? ደሊል ካብ ቁርኣን ካብ ሱና። هذا الوحي ደሊል ሓደ፣ እቲ ወሓይ ቀንዲ ቁርኣን እዩ። እቲ ካልኣይ ከኣ وما ينطق عن الهوى ألا وإني أوتيت القرآن ومثله معه ኢሎም ነቢይ ሰለላሁ ዐለይሂ ወሰለም። ስለዚ ደሊል ትብል ማለት እዩ። ኣበይ ኣሎ ነዚ ነገር እዚ ዝድግፍ ኢልካ ትሓትት ማለት እዩ። فالأصل في العلم، في علم الشرع، في علم الدين، في علم العبادة أن يكون من عند الله سبحانه وتعالى። ባዕልኻ እጅቲሃድ ጌርካ ተምጽኦ ኣይኮነን። لأنه أمر توقيفي ካብ ኣላህ ስብሓነሁ ወተዓላ። ብዛዕባ ኣላህ ስብሓነሁ ወተዓላ መንነቱ፣ ቅጽላቱ፣ ሲፋቱ፣ ኣስማኡሁ፣ እቲ ናቱ ተውሒድ፣ እዚ ኩሉ ነገር ካብ መን ኢኻ ክትወስዶ ማለት እዩ? ባዕሉ ክነግረካ ኣለዎ ኣላህ ስብሓነሁ ወተዓላ፣ ባዕሉ ክዕልመካ ኣለዎ። እንተ ደኣ እሱ ዘይዓለመካ ባዕልኻ ገይብ ስለ ዝኾነ፣ ሕቡእ ነገር ካባኻ ስለ ዝኾነ፣ ጉዳይ ናይ የውመል ቅያማ እንታይ ክርከብ እዩ፣ እስኻ ትፈልጦ ነገር የብልካን፣ ስቱር እዩ። እዚ ኩሉ መን ክነግረካ ኣለዎ? ኣላህ ስብሓነሁ ወተዓላ ክነግረካ ኣለዎ፣ ካብኡ ኢኻ ትወስዶ ማለት እዩ። ስለዚ እቲ ዕልሚ ኣላህ ስብሓነሁ ወተዓላ ما لم يعلم፣ ዘይፈልጦ ዝነበረ ሰብ ክፈልጦ እውን ዘይክእል፣ ክበጽሖ እውን ዘይክእል ብኣላህ ስብሓነሁ ወተዓላ ተነጊሩና ኣሎ። هذا من كرم الله سبحانه وتعالى። ኣላህ ስብሓነሁ ወተዓላ ከሪም ስለ ዝኾነ፣ ለጋስ ስለ ዝኾነ፣ ኸይር ሰናይ ስለ ዝደለየልና ከምዚ ገይሩ ይምህረናን ይዕልመናን ማለት እዩ። علم الإنسان ما لم يعلم። هكذا الإنسان፣ ኣላህ ስብሓነሁ ወተዓላ ከምዚ ገይሩ ኸሊቕዎ። لكن كلا إن الإنسان ليطغى። ላኪን ኣይፋሉን፣ እዚ ሰብ እዚ ከምዚ ገይሩ ኣላህ ስብሓነሁ ወተዓላ ኸሊቕዎ እንከሎ፣ ካብ ባዶ ሓንቲ ዘይፈልጥ፣ ካብ ዓለቃ ኸሊቕዎ እንከሎ፣ እሞ ኸዓ ዕልሚ እናሃቦ ከሎ፣ እና ልኡኻት እናለኣኸሉ ከሎ ኣላህ ስብሓነሁ ወተዓላ፣ ግን እዚ ሰብ እዚ እንታይ ይገብር ማለት እዩ? إن الإنسان ليطغى። ትዕቢት ይሕዞ፣ ካብቲ ተኣዘዞ ይወፅእ፣ ኣረሜናዊ ኸውን፣ ዝዓጅቦ የብሉን። መዓስ እዩ እዚ ግን? أن رآه استغنى። طبعا الاستغناء እንታይ ማለት እዩ? ትህፍትም ከለኻ ማለት እዩ። ሃፍቲ ብዙሕ ዓይነት እዩ። ሙምኪን ሃፍቲ ናይ ገንዘብ ክኸውን ይኽእል እዩ። ሃብቲ ናይ ስልጣን። لأنه استغنى عن الشيء ክትብል ከለኻ እንታይ እዩ? በቲ ዘለዎ ተበዲዑ ተዓጂቡ ማለት እዩ። ኣነ خلاص መን ከማይ? እዎ፣ ይኣኽለኒ። ሙምኪን ጉልበቱን ሓይሉን ይዓጅቦ ኸውን፣ ስልጣን ተዋሂቡ፣ ወይ ከዓ ብገንዘቡ ዘምፅኦ እውን ክእለት ክህልዎ ኸውን ይኽእል እዩ። فإذا وجد هذا እንታይ እዩ ዝገብር ማለት እዩ? ሽዑ يستغنى፣ እንታይ የድልየኒ ኣሎ? እንታይ ይደሊ ካባኻ? ወላ ሓንቲ። ስለዚ ድላይ ዝገብር መስሎ ማለት እዩ። ልዕሊ ኩሉ ኮይኑ፣ ልዕሊ ሕጊ፣ ልዕሊ ዲን ኮይኑ፣ ልዕሊ እምነት ኮይኑ ይስምዖ ማለት እዩ። كلا إن الإنسان ليطغى أن رآه استغنى። እዛ ነብሱ እዚኣ እንተ ደኣ خلاص ረኺቡ፣ እንተ ደኣ እቲ ጉዳይ ኣላህ ስብሓነሁ ወተዓላ በትን በትን ከፊቱሉ፣ ኣብ ክንዲ ንጎይታ ንኣላህ ስብሓነሁ ወተዓላ ዘመስግን እንታይ ይገብር ማለት እዩ? ያኒ ትዕቢት ይጅምር፣ ካብ ኢማን ይርሕቕ፣ መን ከማይ ክብል ይጅምር ማለት እዩ። يعجبه ماله وولده፣ ብዝሒ ናይ ማሉን ብዝሒ ናይ ውላዱን ብዝሒ ናይ ታሽሙን ዓይኑ ይዕሮ ማለት እዩ። فالله سبحانه وتعالى ነዚ ሰብ እዚ የጠንቅቆ ኣሎ ማለት እዩ። ኣንታ ወዲ ሰብ፣ مهما طال፣ ወላ ይብዛሕ፣ ወላ ማልካ ይብዛሕ፣ ገንዘብካ ይብዛሕ፣ ንግዚኡ ድላይካ ክትገብር ከኣል ኣብዚ ዱንያ እዚ፣ ግን ክትርስዖ ዘይብልካ ነገር ኣሎ። እሱ ኸዓ إن إلى ربك الرجعى። إن إلى ربك الرجعى። ማንቲለ ዘሊላ ዘሊላ ኢሎም መሬት። وأنت كذلك ዘሊልካ ዘሊልካ إن إلى ربك الرجعى። يعني كل الناس سيعود إلى الله سبحانه وتعالى። ወዚ ኣሰን ሙምክን ደሊል ኣይደልየሉን ኢኻ። ያኒ መን ኣሎ እዛ ዓለም እዚኣ ከምታ ዝደልያ ወይ ከዓ ከምቲ ዝነበሮ ደስታን ከምቲ ዝነበሮ ትዕቢትን ከምቲ ዝቕፅል? يوما ما እዛ መዓልቲ እዚኣ ክትመፅያ ክመውት እዩ ማለት እዩ። فيعود كما كان። ከምታ ካብታ ሓመድ ተኸለቀ ናበይ ክሰፍ ክኣቱ እዩ? ኣፍታ ሓመድ ኣፍታ ጉድጓድ ክኣቱ እዩ። ናብ ጎይታ ናብ ኣላህ ስብሓነሁ ወተዓላ እውን ክምለስ እዩ። إليه المصير والمرجع وسيحاسب። الله سبحانه وتعالى سيحاسبه بعد ذلك። እዚ ማል እዚ፣ እዚ ሃብቲ እዚ፣ እዚ ጉልበት እዚ ኣላህ ስብሓነሁ ወተዓላ ዝሃበካ እንታይ ተጠቒምካሉ? هل سيكون حسرة ጽባሕ ንግሆ ንዓኻ መዋረዲኻን መጥፊኢኻን ድዩ ክኸውን ወይስ ጠቓሚኻ? ካበይ ብዝያዳ ክትሕተተሉ ኢኻ። ካበይ ኣምጺእካዮ? ከመይ ጌርካ ኣኪብካዮ? መን ሂቡካ? ናበይ ኣጥፊእካዮ? ከመይ ጌርካ ኣጥፊእካዮ? እዚ ኩሉ እቲ ማልካ እውን ክትሕተተሉ ኢኻ ማለት እዩ። ኣብ ሰናይ ዲኻ፣ ኣብ መዓላ ዲኻ ኣውዒልካዮ ወይስ ኣብ ጥፍኣት፣ ኣብ ክፍኣት ኢኻ ኣውዒልካዮ? فلا تنسى، الله سبحانه وتعالى يقول لك: إن إلى ربك الرجعى. والإنسان دائما إذا تذكر الله سبحانه وتعالى وتذكر أنه سيعود إلى الله፣ እዚኣ ነገር እዚኣ እንተ ደኣ ኣዘኻኺርካዮ ኩሉ ግዜ፣ እቲ ኣብ ጥፍኣት ዘሎ፣ ኣብቲ ዓይኑ ተሸፊኑ በዚ ዱንያ እዚ ተኸዊሉ ዘሎ ሰብ፣ እዛ ዱንያ እዚኣ ዓሽያቶ ዘላ ኣኼራ ከተዘክሮ ከለኻ እንታይ እዩ ዝብል ማለት እዩ? ያ ኣኺ፣ ሕጂ ያ ኣኺ፣ ታሽሙ ይትግበረና እስኪ፣ ክጽቕ ኢልካ፣ ዓቕልና ኣይተጽብበልና ወይ ከዓ ሓዘን ኣይተእትወልና ብለካ ማለት። لأنه هو እንተ ደኣ ኣኼራ ዘኪሩ እንታይ እዩ ዝኸውን ማለት እዩ? يعلم أنه ما أعد لها شيئا፣ ዘዳለዎ ነገር የብሉን። لذلك ኩሉ ግዜ እንታይ ክትገብር ኣለካ ማለት እዩ? እዛ ኣኼራ እዚኣ፣ እዛ ናብ ጎይታ ናብ ኣላህ ስብሓነሁ ወተዓላ ምምላስ ክትርስዓ የብልካን። እሳ እያ ካብቲ ጥፍኣት ትመልሰካ። እቲ ናይ ኣዱንያ ረሲዕካ፣ ብዱንያ ረሲዕካ ሃርኮትኮት ክትብል ላዕልን ታሕትን፣ እታ ኣኼራ ክትዝክር እንከለኻ ሽዑ እንታይ ትገብር ማለት እዩ? ስቶፕ፣ ደው ትብል። እንታይ እዩ ተረኺቡ ዘሎ? እንታይ ይገብር ኣለኹ ኢልካ እውን ንነብስኻ ትሓታ ኢኻ ማለት እዩ። ንነብስኻ እውን ትለጉማ። لذلك الله سبحانه وتعالى يتهددهم፣ ነዞም ሰባት እዚኦም መጠንቀቕታ እዩ ዝቦም ዘሎ። إن إلى ربك الرجعى فلا تنسى هذا اليوم፣ እዚ መዓልቲ እዚ ክትርስዖ የብልካን። ثم يقول الله سبحانه وتعالى: أرأيت الذي ينهى عبدا إذا صلى. قالوا هذه الآية نزلت في من؟ في أبو جهل. أبو جهل. ኣቡ ጃህል እንታይ እዩ ዝገብር ነይሩ ማለት እዩ? ጠብዓን ንነቢና ሙሓመድ ሰለላሁ ዐለይሂ ወሰለም ተላኢኾም ምስ መጹ፣ መልእኽቲ ናቶም ምስ ገለጹ፣ ክኣምን ኣይደለየን፣ ክኣምን እውን ኣይፈተወን። ነቲ ኢማን ጸሊኡ፣ ንነቢና ሙሓመድ ሰለላሁ ዐለይሂ ወሰለም እውን ጸሊኡ። ካብኡ ሓሊፉ እንታይ ክገብር ጀሚሩ ማለት እዩ? ንነቢና ሙሓመድ ሰለላሁ ዐለይሂ ወሰለም ኣብቲ ካዕባ መጺኦም ክሰግዱ እንተ ደኣ ደልዮም ሲ ክኽልክሎም ጀሚሩ ማለት እዩ። قال: روى البخاري عن ابن عباس: قال أبو جهل: لئن رأيت محمدا يصلي عند الكعبة لأطأن على عنقه. فبلغ ذلك النبي صلى الله عليه وسلم فقال: لئن فعل لأخذته الملائكة. وفي رواية زيادة تفصيل ዘለዋ ማለት እዩ። مرة النبي صلى الله عليه وسلم، أبو جهل ምስቶም ብጾቱ ምስቶም ሙሽሪኪን ኮፍ ኢሉ ከሎ እንታይ ይብሎም ማለት እዩ? እስኹም ሲ ኣብ ቅድሜኹም ኣብዚ ኮፍ ኢልኩም ከለኹም መጺኡ ኣብ ቅድሜኹም ሙሓመድ ይሰግድ፣ ስጁድ ይገብር፣ ስቕ ኢልኩም ትርእይዎ ኢልዎም ማለት እዩ። قال أبو جهل: هل يعفر محمد وجهه بين أظهركم؟ ቅድሚ ዓይንኹም ከምዚ ዶ ገብር እዩ? يعفر وجهه قصد أنه يسجد لله سبحانه وتعالى. قالوا: نعم. قال: لئن واللات والعزى، طبعا حلف باللات والعزى، በቶም ላት ወልዑዛ ናቶም ጎይትት ማለት እዩ። እንተ ደኣ لئن رأيته يصلي لأطأن على رقبته ኢሉ ማለት እዩ። እንተ ደኣ ከምዚ ክገብር ርእየዮ መጽየ ክሳዱ ክረግጾ እየ ኢሉ ማለት እዩ። فمر ድሕሪኡ النبي صلى الله عليه وسلم ተኣመሎም ኣይገደፍዋን ክሰግዱ መጺኦም ማለት እዩ። ሽዑ ኸኣ جاء ኣቡ ጃህል ነይሩ ማለት እዩ። ፈተሲኡ ሕጂ ክርእየኒ ኢሉ ተሲኡ ናብ መን ይውጃህ ማለት እዩ? ናብ ነቢና ሙሓመድ ሰለላሁ ዐለይሂ ወሰለም፣ ክሳዶም ክረግጾም እናሰገዱ ከለዉ። ላኪን ንቕድሚት ምስ ከደ ኣብ መንጎ እንታይ ክገብር ጀሚሩ ማለት እዩ? ጥቓ ነቢ ሰለላሁ ዐለይሂ ወሰለም ምስ መጸ ንድሕሪት ክድሓርሕር ክምለስ ተሪኦሞ ማለት እዩ። ፈቶም ምስኡ ዝነበሩ ብጾቱ ተገሪሞም ኮፍ ኢሎም እዮም ዝርእይዎ ነይሮም ማለት እዩ። ኣማዕድዮም እንታይ ደኣ ኣሎ ኮይኑ እዩ ተመሊሱ ኢሎም ከምዚ ኢዱ እና ክኽወል እየ ገለ ሜታት ክምለስ ሪኦሞ። ማለክ ኢሎሞ፣ እንታይ ኾንካ ደኣ? ምሽ ከምዝን ከምዝን ትብል ኔርካ፣ ክረግጾ እየ፣ ከብሎ እየ፣ እንታይ ደኣ ተመሊስካ ኢሎሞ፣ ሓንቲ ከይገበርካ ሰብኣይ ይሰግድ ኣሎ፣ ንስኻ ድማ ሃዲምካ መጺኻ፣ ሓንቲ ከይገበረካ ኢሎም። فقال إن بيني وبينه خندقا من نار وهولا ኣብ መንጎይን ኣብ መንጎን ኣብ ጥቕኡ ምስ በጻሕኩ፣ እዚ ዘይበሃል እሳት፣ እዚ ዘይበሃል ጉድጓድ ሪኤ እሞኒ ካብኡ ሰንቢደ ተመሊሰ ይብል ማለት እዩ። فقال النبي صلى الله عليه وسلم ብድሕሪኡ قال لئن فعل أو لئن حاول لئن دنا مني لأخذته أو لاختطفته الملائكة عضوا عضوا። ኣብቲ እዋን እቲ ክረግጸኒ ወይ ከዓ ገለ ነገር ክገብር ተዝፍትን ነይሩ፣ ተዝቐርብ ነይሩ፣ መላኢካ ይምገደፍዎ ነይሮም፣ ምመናጠልዎ ነይሮም ኢሉ ነቢና ሙሓመድ ሰለላሁ ዐለይሂ ወሰለም እውን ነጊሩ እዩ። ኣላህ ስብሓነሁ ወተዓላ ብዛዕባኡ እዩ ዝነግር ዘሎ ማለት እዩ። ኣቡ ጃህል፣ أرأيت الذي ينهى عبدا إذا صلى። እዚ ዓይነት እዚ ሰብ ኣቡ ጃህል እንታይ ይገብር ነይሩ ማለት እዩ? ንነቢና ሙሓመድ ሰለላሁ ዐለይሂ ወሰለም ክሰግዱ ክልክሎም ነይሩ ማለት እዩ። እሱ ሕጂ እንታይ እዩ ዝኸውን ዘሎ ማለት እዩ? ልክዕ ኣብ ክንዲ ንኼር ዝጽውዕ ነቲ በዓል ኼር ዝኽልክል ማለት እዩ። ጠብዓን እቲ ዝኸፍአ እንታይ እዩ? እቲ ኼር ጥራይ ንስኻ ኣቢኻዮ ዘይኮነ፣ እንታይ ደኣ እቲ ኼር እውን ክትዓግቶ፣ ክትክልክሎ፣ ናብ ካልእ ንኸይበጽሕ፣ ኣብ ክንዲ ንኼር ንእከይ ክትብገስ እንከለኻ፣ እዚ እቲ ዝኸፍአ ገበን ይኸውን ማለት እዩ። ገበን ናትካ ተሰኪምካ ከይኣክል፣ ገበን ናይ ካልኦት እውን ትስከመሉ ማለት እዩ። ፈኣቡ ጃሃል ከምዚ እዩ ዝገብር ነይሩ። ንሱ ናቱ ጌጋ፣ ናቱ ገበን ጥራይ ከይኣኽሎ፣ ንነቢ ሙሓመድ ሰለላሁ ዐለይሂ ወሰለም ክኽልክል፣ ካብ ኼር ክኽልክል፣ ንኼር ንኽሰምዑ፣ ንኼር ክዛረቡ እውን ይኽልክሎ ማለት እዩ። أرأيت الذي ينهى عبدا إذا صلى، أي هو بنفسه፣ እቲ ባርያ እንተ ደኣ أرأيت إن كان على الهدى أو أمر بالتقوى። እሞ እስኻ ያ ኣቡ ጃሃል፣ ኣንታ ገበነኛ፣ ዓቢ ገበነኛ፣ እቲ ትኽልክሎ ዘለኻ ሰብ ንሱ ኣብ ኼር፣ ኣብ ጽቡቕ፣ ኣብ ሓቂ እንተ ደኣ ኣሎ ኮይኑ፣ እስኻ ከመይ ጌርካ ነዚ ነገር እዚ ትፍጽሞ? أو أمر بالتقوى፣ ናብ ፍርሃት ረቢ፣ ናብ ሰናይ ነገር እና ጸውዐ ከሎ፣ ከመይ ጌርካ ንስኻ ንእከይ ነገር ትሓስብ፣ ናብ እከይ እውን ክትመርሖ፣ ካብቲ ዘለዎ ኼር እውን ከተገላግሎ ወይ ከዓ ካብቲ ዘለዎ ኼር ከተርሕቆ ትፍትን? ألم يعلم بأن الله يرى። እሞ ንሱ ከምዚ ገይሩ እከይ ክፍጽም እንከሎ፣ ነቢ ሙሓመድ ሰለላሁ ዐለይሂ ወሰለም ከዓ ንኼር ክገብር እንከሎ፣ እዚ ነገር እዚ እናፈጸመ፣ እሞ ኣላህ ስብሓነሁ ወተዓላ ዘይርእዮ ድዩ መሲልዎ? ኣላህ ስብሓነሁ ወተዓላ ኩሉ ነገራት ኣብ ቅድሚኡ ይርእዮ ኣሎ፣ ይቆጻጸሮ እዩ እውን። ኣላህ ስብሓነሁ ወተዓላ يعلم المهتدي من الضال። ኣላህ ስብሓነሁ ወተዓላ እቲ ገበነኛን እቲ በዓል ኼርን ይፈልጦ እዩ። መን ከም ምዃኑ ኣብ ኼር ከም ዘሎ እውን ይፈልጦ እዩ። ስለዚ እቲ ዝግበር ዘሎ ኣብቲ መሬቱን ኣብቲ ፍጥረቱን ኣብቲ ዓለሙን ኣብቲ ንሱ ዝኸለቆ ዓለም ስለ ዝኾነ፣ እዚ ነገራት እዚ ካብ ቁጽጽር ኣላህ ስብሓነሁ ወተዓላ ዝወጸ ኣይኮነን። ስለዚ መጠንቀቕታ እዩ ዝወሃብ ዘሎ። ዝኾነ ይኹን ባርያ ኣላህ ክጥንቀቕ ኣለዎ። ኣብ ቅድሚ ሓቂ፣ ኣብ ቅድሚ ኼር ክጸንሕ የብሉን። ንኼር ንኸቋርጽ፣ ንኼር ክዕንቅፍ፣ ንሰባት ካብ ኼር ንኽዕንቅፎም፣ ክኽልክሎም እውን ክፍትን የብሉን። እዚ ዓቢ ገበን ከም ምዃኑ፣ ስርሓት ኣቡ ጀሃል ከም ምዃኑ ይነግረና። ኣቡ ጀሃል እወ ኣብ ግዜ ቁሬሽ፣ ኣብ ግዜ ነቢና ሙሓመድ ሰለላሁ ዐለይሂ ወሰለም ነይሩ። ግን ብዙሓት ኣቡ ጀሃል እውን ክመጹ እዮም ብድሕሪኡ። ንኣቡ ጀሃል ዝመስሉ እውን ክሳዕ ሎሚ ኣለዉ። ሸያጢን ኣልኢንስ ኣለዉ። ኼር ክትገብር ዘይፈትዉ፣ ኣብ ኼር እንተ ደኣ ክትሳተፍ ሪኦሙኻ፣ ካብዚ ኼር እዚ ከውዕሉኻ፣ ካብዚ ኼር እዚ ከርሕቑኻ፣ ከቋርጹኻ ዝፍትኑ እውን ብዙሓት ኣለዉ ማለት እዮም። ኼር እናገበርካ ከለኻ፣ እዚ ኸዓ እቲ ዝኸፍአ ስራሕ እዩ። ስራሕ ኣቡ ጀሃል ማለት እዩ። ከምዚ ዓይነት እዚ ዝፍጽም ሰብ ልክዕ ስራሕ ናይ መን እዩ ዝሰርሕ ዘሎ ማለት እዩ? ስራሕ ኣቡ ጀሃል። وأبو جهل النبي صلى الله عليه وسلم عندما وصفه قال هو فرعون هذه الأمة. وفرعون هو رمز لإيش؟ رمز العناد ورمز الكفر. أنا ربكم الأعلى ዝብል ዝነበረ፣ እቲ ዝኸፍአን ዝበኣሰን ክሕደት ኣላህ ስብሓነሁ ወተዓላ ኣብ ኣዱንያን ኣብ ኣኼራን መቕጻዕቲ ዝገበረሉ፣ ኣብ ግዜ ሙሳ ዝነበረ ንጉስ ክኸውን እንከሎ፣ ኣብ ኡመት ነቢ ሙሓመድ ሰለላሁ ዐለይሂ ወሰለም ከኣ እቲ ዝበኣሰን ዝኸፍአን ከሓዲ ዝነበረ መን እዩ ነይሩ ማለት እዩ? ኣቡ ጀሃል። ምኽንያቱ እዚ ሰብ እዚ ምስቲ ዝነበሮ ሓይሊ፣ ምስቲ ዝነበሮ ክእለት፣ ምስቲ ዝነበሮ ስልጣን፣ ምስቲ ዝነበሮ ማል፣ ኩሉ ኣብ ክንዲ ንኼር ኣብ ምንታይ ተሳቲፉ ነይሩ ማለት እዩ? ኣብ ሸር። ጥራይ ንሱ ናብ ነብሱ ጥራይ ከይከውን፣ ነቲ እከይ እውን ንኽዕብልል፣ እቲ እከይ ንኽቕጽል፣ እቲ ኼር ንኸቋርጽ፣ እዚ ዘይበሃል ቃልሲ እውን ከም ዝገበረ፣ ምእንቲ እከይ እውን ከም ዝሞተ፣ ነቢና ሙሓመድ ሰለላሁ ዐለይሂ ወሰለም ብምንታይ ሰምየሞ ማለት እዩ? ብፍርዖን هذه الأمة. فالله سبحانه وتعالى يقول ألم يعلم بأن الله يرى. ኣላህ ስብሓነሁ ወተዓላ እዚ ነገራት እዚ ከም ዝርኢ ከም ዝቆጻጸር ከ ኣይፈለጥን ድዩ? እሞ እዚ ሰብ እዚ ክጥንቀቕ ኣለዎ። كلا لئن لم ينته أي لئن لم يرجع ካብዚ ዝብሎ ዘሎ ካብዚ ዝፍጽሞ ዘሎ እንተ ደኣ ዘይተመለሰ ናብ ኢማን ቶባ እንተ ደኣ ዘይበለ ኣላህ ስብሓነሁ ወተዓላ እንታይ ክገብሮ እዩ? لنسفعا بالناصية أي أن الله سبحانه وتعالى سيأخذه بناصيته ብመንብስብስቱ በዚ ፊቱ ብኡ ኣላህ ስብሓነሁ ወተዓላ ክጎቶ እዩ፣ ብኡ ክወስዶ እዩ። وهذه الناصية ኣላህ ስብሓነሁ ወተዓላ ብምንታይ ሰሚዋ? ناصية كاذبة خاطئة. ناصية كاذبة في قولها ትዛረቦ ዘላ ኩሉ ሓሶት እዩ። كاذبة في مقالها وخاطئة في أعمالها ኣብቲ ተግባራታ እውን ኩሉ ኣብቲ ስራሓታ እውን ገበነኛ ማለት እዩ። ስለዚ እቲ ኩሉ ኣብ ሓንጎሉን ኣብ ርእሱን ዘሎ እዚ ሰብ እዚ፣ እዚ ወዲ ሰብ ሓሳውን፣ እቲ ሓሶቱ ኸዓ ጥራይ ከይከውን ናይ መልሓስ ተግባራቱ እውን ኩሉ ጎይታ ኣላህ ስብሓነሁ ወተዓላ ዘይፈትዎ ስለ ዝኾነ ኣላህ ስብሓነሁ ወተዓላ ነዚ ሰብ እዚ ጎቲቱ ከሳቕዮ እዩ። ጎቲቱ እውን እሳተ ጀሃነም ከእትዎ ከም ምዃኑ ኣላህ ስብሓነሁ ወተዓላ ይነግረና። ኣቡ ጃሃል ኩሉ ግዜ ብምንታይ ይብዳዕ ነይሩ ማለት እዩ? በቲ ዘለዎ ሽመት እዩ ዝብዳዕ ነይሩ ማለት እዩ። ኣነ መን ከማይ እዩ ዝብል ነይሩ ማለት እዩ። ምኽንያቱ ኣነ ሓይሊ ኣለኒ፣ ዝኽእለኒ የብለይን፣ ብዙሓት ንዓይ ዝኽተሉ ኣለውኒ፣ ኣነ ኣብ ትሕቲ ትእዛዘይ ንዑ ተበገሱ ዝብሎም ሓያላት፣ ፈረሰኛታት፣ ጎበዛት ኣለውን እናበለ፣ ምሳይ ዝኸዱ ንዓይ ዝድግፉስ እዚ ዘይበሃል እዮም። ስለዚ ኣነ ዘፍርሃንን ዘስግኣኒ የብለይን ኢሉ ይተኣማመን እዩ ነይሩ ማለት እዩ። ክሳዕ እሶም እውን ኣብ ቅድሚ እቶም መላኢካ፣ ክንደይኦም እቶም መላኢካ ክመፁ እንተ ደኣ ኮይኖም፣ ንሕና ኣነ እውን ኣለውኒ ዝሕግዙኒ ዝድግፉኒ እዩ ዝብል ነይሩ ማለት እዩ። كان يظن እቶም ሓይሊ ናቱ ምስቲ ሓይሊ ናይ መላኢካ ከወዳድር እዩ ዝሓስብ ነይሩ ማለት እዩ። لكن الله سبحانه وتعالى توعده قال فليدع ناديه. እቶም ሰባት፣ እቶም ናቱ፣ እቶም ህዝቡ፣ እቶም ጀማዓቱ፣ ንሶም ድዮም ክጠቕምዎ ዝሓስብ ዘሎ፣ ንሶም ድዮም ክድግፍዎ ዝሓስብ ዘሎ? ናሕኑ ሰብ ከምኡ ኣይኮናን ክንጽውዓሉ። እቶም ንእሳተ ጀሃነም ዝድርግምዎ፣ ዝጎትዎ ሰብ ኣይኮኑን ሽዑ። بل الله سبحانه وتعالى يقول سندع الزبانية. والزبانية هم እቶም መላኢካ ናይ ምንታይ እዮም እዚኦም? ملائكة النار، ملائكة العذاب، ናይ እሳተ ጀሃነም መላኢካ ማለት እዮም። والله سبحانه وتعالى عندما وصف قال إنهم غلاظ شداد، ሓያላት፣ ብርቱዓት። فالله سبحانه وتعالى ንሶም ክልእከሉ እዩ፣ ብኦም ገይሩ ከሳቕዮ እዩ። ስለዚ እቲ ሒዝዎ ዘሎ ስልጣን፣ እቲ ሒዝዎ ዘሎ ሰራዊት ክዓጅቦን ወይ ከዓ ብኡ ክብዳዕ የብሉን። لأن الله سبحانه وتعالى እቶም ዝልእከሉ ሓያላት እዮም፣ እቶም መላኢካ ብርቱዓት መላኢካ እዮም። فالله سبحانه وتعالى يهدد هذا العبد፣ እዚ ባርያ እዚ ከምዚ ኢሉ ዝዛረብ ዘሎ ሓቂ ብሓቂ እቲ ሓይሊ ናይ ኣላህ ስብሓነሁ ወተዓላ ኣይፈለጠን ማለት እዩ። ሓቂ ብሓቂ ናይ ኣላህ ስብሓነሁ ወተዓላ ክእለት ገና ኣይፈለጦን ኣሎ። ኣላህ ስብሓነሁ ወተዓላ በዓል ልኡል፣ በዓል ሓያል፣ በዓል ፍጹም ሓይሊ ከም ምዃኑ ረሲዕዎ ከም ዘሎ ኣላህ ስብሓነሁ ወተዓላ የዘኻኽሮ ኣሎ ማለት እዩ። فليدع ناديه سندع الزبانية. يا محمد كلا لا تطعه. ከምዚ ኣመሰለ ሰብ ከምዚ ገይሩ ካብ ኼር ካብ ሰናይ ክዓግተካ ዝፍትን ፈጺምካ ክሰምዖ የብልካን፣ ዘረብኡ እውን ክትቅበሎ የብልካን፣ ክትግደሰሉ እውን የብልካን። ጥራይ ስቕ ኢልካ ኣብቲ ስራሕካ፣ ኣብቲ ዘለኻዮ መገዲ ሓቂ ቀጽል። ኣላህ ስብሓነሁ ወተዓላ ምሳኻ ክኸውን እዩ። ኣላህ ስብሓነሁ ወተዓላ ክድግፈካ እዩ። ደገፍ ናይ ኣላህ ስብሓነሁ ወተዓላ ምሳኻ ስለ ዘሎ ቅጭጭ ክብለካ የብሉን። كلا لا تطعه. فمن كان على الحق፣ ኩሉ ግዜ ኣብ ሓቂ እንተ ደኣ ኣለኻ ኮይንካ፣ እቲ ኣብ ጌጋ ዘሎ ሰብ እሱ ከጋግየካ እንተ ደኣ ፈቲኑ፣ ፈጺምካ ግልጽ ክትብሎ የብልካን፣ ፈጺምካ እውን ክትሰምዖን ክትምእዘዞን የብልካን። فالله سبحانه وتعالى እሱ እዩ ጎይታኻ፣ ንዑ ኸዓ ጥራይ ኣምልኽ ኢኻ። واسجد واقترب. واسجد لله፣ ኩሉ ኩሉ ኣምልኾትካ ስጁድካ ንመን ክኸውን ኣለዎ? ንኣላህ ስብሓነሁ ወተዓላ። واقترب إلى الله سبحانه وتعالى፣ ብዝያዳ ድማ ናብ ጎይታ ናብ ኣላህ ስብሓነሁ ወተዓላ بطاعة الله፣ ንዕኡ ብምእዛዝ እንታይ ግበር? ናብ ጎይታ ናብ ኣላህ ስብሓነሁ ወተዓላ ቅረብ ኢኻ። وقيل واقترب، قالوا أن السجود هو أقرب ما يكون فيه، لأن الرسول صلى الله عليه وسلم قال: أقرب ما يكون العبد إلى الله أو من ربه وهو ساجد، فأكثروا الدعاء فإنه قمن أن يستجاب لكم. ኣላህ ስብሓነሁ ወተዓላ እንተ ደኣ ዝቐረብካ ናብ ጎይታ ክትከውን ኮንካ እንታይ ክትገብር ኣለካ? መዓስ ኢኻ ትኸውን? ኣብ እዋን ስጁድካ ኢኻ። فاسجد واقترب أي في السجود፣ ስጁድ ጌርካ ናብ ጎይታ ናብ ኣላህ ስብሓነሁ ወተዓላ ቅረብ እሞ ንጎይታ ንዕኡ ጥራይ ለምኖ ኢኻ፣ ካብኡ ድለ፣ ሙሉእ ዒባዳ ግበር ኢኻ፣ ኣላህ ስብሓነሁ ወተዓላ እውን ኣይክጋደፈካን እዩ። ስለዚ ከምዚ ገይሩ ኣላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዐለይሂ ወሰለም ከመይ ገይሩ ነቲ ኣንጻሩ ዝካየድ ዝነበረ ውዲት፣ እቶም ሙሽሪኪን ዝፍጽምዎ ዝነበሩ ነቲ ሓቂ ንኽዓግቱ፣ ነቲ ሓቂ ንኽኽልክሉ ዝፍትንዎ ዝነበሩ፣ ነቢ ሰለላሁ ዐለይሂ ወሰለም ፈጺሙ ግልጽ ክብሎ ከም ዘይብሉ፣ ናብ ጎይታ ናብ ኣላህ ስብሓነሁ ወተዓላ እውን ክጽጋዕ ከም ዘለዎ። لأن الله سبحانه وتعالى قال: كلا لا تطعه واسجد واقترب. فربط الله سبحانه وتعالى بين معصية الكافر፣ ነቲ ካፍር፣ ነቲ ከሓዲ ደው ከብለካ ወይ ከዓ ካብቲ ሒዝካዮ ዘለኻ ከቋርጸካ ሓሲቡ ዘሎ ንዕኡ ክትኣቢ እንከለኻ ኣብ ርእሲኡ እንታይ ክትገብር ኣለካ ማለት እዩ? ምስኡ እቲ ርክብካ ምስ ጎይታ ምስ ኣላህ ስብሓነሁ ወተዓላ ክድልድል ኣለዎ፣ ዝያዳ ክተርር ኣለዎ። ኩለማ እሱ ንዓኻ ካብቲ ሓቂ ከዘንብለካን ክወስደካን ካብኡ ከውፃእካን ክፍትን እንከሎ፣ እስኻ ኸዓ ዝያዳ እንታይ ክትገብር ኣለካ ማለት እዩ? ናብ ጎይታ ናብ ኣላህ ስብሓነሁ ወተዓላ ክትቀርብ ኣለካ። ዝያዳ ዱዓኻ ምስ ኣላህ ስብሓነሁ ወተዓላ፣ ርክብካ ምስ ኣላህ ስብሓነሁ ወተዓላ ብስጁድ ኮይኑ፣ ብሰላት ኮይኑ፣ ብዱዓ ኮይኑስ ክተርር ከም ዘለዎ እነሀ ኣላህ ስብሓነሁ ወተዓላ ይሕብረና ማለት እዩ። ሱረት ኣልዓለቅ በዚ ትፍጸም። ኣብታ ድሕሪኣ ዘላ ሱራ እውን ንኣቱ ማለት እዩ። القرآن غيرني ونبهني وأحياني، غزت آياته قلبي فهزت كل أركاني، سمت بي في عواليها بصوت خاشع حاني، فأيقظني وأدهشني وأنبني وأبكاني. إذا ما رتلت آية.